ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 22 ክፋል ዛንታ ጽባሕ ዝኾኖ ተኸታቲልና ነይርና። ንሎም ረቡዕ ድማ መበል 23 ክፋል ሒዘልኩም መጺአ ኣለኹ። ቅድሚ ናብቲ ዛንታ ምስጋረይ ግን ካብ ዝሓለፈ ክፋል ቁሩብተይ ክዘኻኽረኩም። ሲራክ ሱዳን በጺሑ ሓዉ ግን ኣይረኸቦን። ሳይሞን ኣብ ትሕቲ ቀይዲ ኣትዩ ኣሎ። ሩታ ናብ ሄኖክ ከይዳ ይቕሬታ ሓቲታ። ሄኖክ እውን ተቐቢልዋ ኣሎ። ሜላት ኣዝማ በርቲዓታ ከላ ፍረወይኒ ኣብቲ ምድረ በዳ ተራኺባ። እቲ ኣብ ቅድሚት እቲ ኣብ ድሕሪት ስለ ዝነበራ ግን ኣይተራኸባን። ንሜላት ብድሕሪት ከላ ኣዝማ በርቲዕዋ ግን እቶም ሰባት ንቕድሚት የምጽዋ ኣለዉ። ወዲ ስዩም ገንዘቡ ወዲኡ ተስፋ ቆሪጹ ንባዕሉ ዝነበርዎ ሰባት ሒዙ ንሊብያ ተበጊሱ። ኣብ መንገዲ ግን ከተርቲ ኣጋጢሞም ኣለዉ። ኣብዚ ኢና በጺሕና ነይርና። መበል 23 ክፋል እንታይ ኮን ሒዛትና ትህሉ? እስከ ሓቢርና ንከታተል። ኣውቲስታ ናይ ወዲ ስዩም ፍጥነት ክውስኽ ክብል መንኪና ድምጺ ምስ ወሰኸት፣ እቶም ሰብ ብረት ብረቶም ኣቕኒዖም ተበገሱ እሞ ኣብኣ ትረኽባ ዘስምዕ ምድላዋት ገይሮም ተጸበይዎ። ኣውቲስታ መብራህቲ ንውሓት ወሰኸሉ። ዓይኖም ክወግኦም ይፈቲኑ። ወዲ ስዩም በዓል መን እዮም ከለሊ ተቓለሰ። ገጾም ዝተሸፈኑ ሰባት ስለ ዝኾኑ ግን ከለልዮም ኣይከኣለን። ካብታ ዝነበርዋ ፊት መንኪና ናብ ክልተ ወሰን ተኣልዮም ብረቶም ኣዳለዉ። ወዲ ስዩም ብምዉት ናይ ፍርሒ ድምጺ፣ "ርገጽ! ርገጽ ኣታ! እንዲያው ህደም! ህደም ኣንፍጻ! መንኪናይ ሓይሊ ክርእና ሕጂ!" እንዳበለ ደጋጊሙ ነደረ። እቲ ኣውቲስታ እውን ከም ዝተባህሎ መንኪና ከንህር እንተፈተነ፣ እታ መንኪና ግን ኣይከይድን በለቶ። ንሶም ዝረኣይዎም ብድሕሪት ተኩሶም ጎማ ኣንፊሶሞ እዮም። ንኺድ ተበልዋ መንኪና ሸተተት ኢላ ተቕብጽ። ኣውቲስታ ብሕርቃን ስቴርሶ ይሃርም። ወዲ ስዩም ብተስፋ ምቑራጽ፣ "ኣጆኻ! ኣጆኻ ንኺድ ኣታ! ኣጆኻ! ኣጆኻ ኣብ ኢድ እዚኦም ተኣትየ ኣኺልኒ እዩ። ወይ ኣነ ወዲ ስዩም ኣነ መኪናይ ሎሚ ኮነንቲ። ኣታ! ኣታ ርገጽ ኣታ!" ከም ሕሙም ብዓቕሊ ጽበት ተላፋለፈ። ብቕድሚቱ ዝነበሩ ሰብ ብረት ክመጽእዎ እንዳተጸበየ፣ ብድሕሪት ዝመጹ ክልተ ሰባት ብፍኒስትራ ወዲ ስዩምን ኣውቲስታን ተቐልቀሉ። ወዲ ስዩም ሽጉጥ ኣውጺኡ ኣብ ኢዱ ሓዛ። መፈራርሒ እምበር ገለ ዘለዋ ሽጉጥ ኣይኮነትን። ተኩሱ ከማን ኣይክእልን እዩ። ይትረፍ ጥዑይ ሽጉጥ ክሕዝ። ጉራ ግን መን ክቕድሞ? በታ ሽጉጥ ክንደይ ሰብ ዘይተባሳበሰ። ኣብታ ሰዓት ግን ይትረፍ በታ ሽጉጥ ከባሳብስ ንነብሱ እውን ኣይተድሕኖን እያ። ኣብቶም ጨካናት ሽጉጥ ሒዙ ተተራእዩ ክኸፍኦ ስለ ዝኽእል ትሕቲ ሴዳ ነታ ሽጉጥ ደርበያ። ከም ሰቡ ተጓዓዚ ክመስል ተቓለሰ። ደላሊ ምዃኑ ተፈሊጦሞ ብዙሕ ገንዘብ እዮም ክሓትዎ። ዝሕተቶ ገንዘብ ከምጽኦ ስለ ዘይክእል ከኣ ሓንቲ ዝነበረቶ ኣማራጺ ከም ሰቡ ምምሳል እያ። ካብ መንኪና ምስ ኣውረድዎም ምስቶም ውጽዓት ተሰርዐ። ወሪዱ ምስ ተባህሉ እቲኦም ከተርቲ ዓረብ ይዛረቡ ነይሮም። ወዲ ስዩም ኩሉ ይሰምዖ፣ ክምልስ ግን ኣይደለየን። እቶም ተጓዓዝቲ እዚ እዩ ኣምጺኡና ክብሉ ደልዮም። ሓደ እውን ዓረብ ዝኽእል ኣይነበሮምን። እቶም ጨወይቲ ነተን ኣዋልድ ኣብ ካልእ መንኪና ሰቒሎም፣ ነቶም ኣወዳት ድማ ብኻልእ መንኪና በገስዎም። ተመራሪሖም ከኣ ምድረ በዳ ከም ማይ ሰተይዎ። ናበይ ይወስድዎም ኣለዉ ዋላ ሓንቲ ዝፈልጥዎ ኣይነበሮምን። ወዲ ስዩም ከም ሰቡ ኣብ ናይ ድሕሪት መንኪና እዩ ከም ሰቡ ተጸቓቒጡ ኮፍ ኢሉ ነይሩ። ምስኡ ኮፍ ኢሎም ዝነበሩ ክሳብ ቅድሚ ገለ ሰዓታት ኣብ ትሕቲኡ ዝነበሩ ሰባት እዮም። ኣብታ ሰዓት ግን ማዕሪኡ ዝተሰርዑ ውጽዓት ኣሕዋቱ። ኮፍ ኢሉ ከሎ እቶም ሓለውቲ ከይርእይዎም ኢዶም ኣሕሊፎም ይቕንጥውዎ። ብጸጋሙ ዝነበረ ሳዕረ ዝተባህለ 6 ወርሒ ኣብ ናይ ወዲ ስዩም መኽዘን ዝተሳቐየ ወዲ ከምዛ ዝተጸገመ ንላዕሊ ሓፍ ከም ዝብል መሲሉ ንወዲ ስዩም ሓንቲ ኳሰቲ ኣኾለሶ። ወዲ ስዩም ክሃርሞ ፈንጠርጠር በለ። ከቢቦሞ ዝነበሩ መንእሰያት ብኹሉ ማእዝን ብኽዳኑ ስሒቦም ናፍታ ዝነበራ ስሒቦም መለስዎ። ጸላም ብምንባሩ እቶም ሓለውቲ መን ገገኛ ክፈልዩ ኣይከኣሉን። ንኹሎም ኣብታ ከባቢ ባእሲ ዝተረኣየላ ቦታ ዝነበሩ ኸዓ ብኹርማጅ ቀጥቀጥዎም። እንደገና እንዳተጓዓዙ ከለዉ ሓደ ካብቶም ተጓዓዝቲ ናብ ወዲ ስዩም እግሩ ኣሕሊፉ፣ "ወዲ ስዩም ኣተጋጋዕ፣ ሕጂ ዝተረኺብካ ኢኻ" ኢሉ ከብዱ ብእግሩ ዓበሶ። ጥቓ ወዲ ስዩም ዝነበሩ እውን ወሰኽዎ። ወዲ ስዩም ዓቕሊ ጸቢብዎ የማን ጸጋም እንዳጠመተ፣ "ሳዕረ ገንበሳስ መጻወቲ ወኻርያ ኮይኑ?" ኣኽ! መሊሱ ድማ ንነብሱ ኣንበሳ ከም ዘይነበረት ይኣምነላ። ንሱ ኣንበሳ ኣይኮነን፣ ወኻርያ እዩ። እዚኣ ባዕሉ ናብታ ሰዓት ኣሚንላ እዩ። ዝፈልጠሉ ዘይብሉ ምስክናይ ብተስፋ ምቑራጽ ንብዓቱ ኸዓወ። ናይ መወዳእታ ነብሱ ከም ዝጸልእን ከም ዝንዕቕን ዝገበረቶ ፍጻመ ግን ነይራ። ብድሕሪት ዝነበረ ብጽፍዒት ወዲ ስዩም ዝሰንበረ ትሕቲ ዕድመ ቆልዓ ከምልስ ምስ በለ ጓማ ተዋሂብዎ ኣብቲ ጓማ ዘዕቆሮ ተምላስ ናብ መሬት ክድርብዮ እንዳበለ ገለ ዘኪሩ መሊስዎ። ዝዘከሮ ወዲ ስዩም እዩ። ነታ ዘምለሰላ ጓማ ናብ መሬት ክድርብያ እንዳበለ ግፍዒ ወዲ ስዩም ዘኪሩ ንብጾቱ ኣማኸሮም። ነታ ጓማ ኸዓ ተቐባቢሎም ኣብቶም ጥቓ ወዲ ስዩም ዝነበሩ ኣብጽሕዋ። ኣብ ጥቕኡ ዝነበሩ ኸዓ ነታ ጓማ ተምላስ ሒዛ ዝነበረት ኣብ ርእሲ ወዲ ስዩም ገምጠልዋ። ወዲ ስዩም ሓሪቑ ፈንጠርጠር ክብል ምስ ሓሰበ ክሃድም ዝፈተነ ዝመሰሎም ሓለውቲ ኩርማጆም ኣብ ዝባን ወዲ ስዩም ኣዕረፍወን። ሳይሞን ኣብ ቅድሚ ፖሊስ የእዳዉ ጠሚሩ ኣብ ብርኪ ቀርቂሩ ናብ መሬት ይጥምት። መርመራ ክገብር ስለ ዝኾነ ፌሮ ተፈቲሕሉ ነይሩ። ፖሊስ ብቋንቋ ኖርዌይ ስለ ዝዛረብ ንሳይሞን ብዙሕ ኣይረዳድኦን እዩ። ሓሲቡሉ ስለ ዝመጸ ግን ሓደ ጎረቤቱ ቆልዓ ተርጓሚ ኢሉ ተማሊእዎ እዩ። ክትርጉም ዝመጸ ሓበሻ ጎረቤት መርማሪ ፖሊስ ኮይኑ ፍቱው ቆልዓ ወዲ 18 ኣቢሉ ዝኸውን እዩ። ሳይሞን ደኒኑ ጸኒሑ ትኽ ምስ በለ ኸዓ እቲ ክትርጉም ዝመጸ ቆልዓ ገጹ ርእይዎ። "ኣታ ንስኻ ዲኻ?" "እዎ፣ እዚ እኮ ኣብ ሱዳን ከለና ዘባሰጨወና ዝነበረ ወዲ እዩ። እቲ ኸማን ምስ ማማ ንዕልለካ እዚ እኮ።" ኣብ ሱዳን ከለዉ ምስ ወላዲቱ ዝገበሮ ዝርዚሩ ነገሮ። እቲ ፖሊስ ነቲ ጉዳይ ብዕቱብ ይሒዝዎ ነይሩ። ስለ ዝኾነ ድማ እቲ ቆልዓ መታን ቋንቋ ክሕግዞ ከምዛ ዘዛውሮ ሒዝዎ ዝወፀ። ንሳይሞን ካብ ዝሕዞ ኣይደቀሰን። ከምዚ ኸሎ ድዩ ይብል። ንፈለማ ግዜ እዩ ከምኡ ዝገበረ ሰብ ገጢምዎ። ብዛዕባ ሳይሞን ድማ ብዙሕ ሓበሬታ እዩ ኣኪቡ። ብሳይሞን ምስ ኣዲኡ ዝተባሳጨወ ክትርጉም ዝመጸ ቆልዓ ንሳይሞን ረኺበ ኢሉ ኣብ ሱዳን ምስ ወላዲቱ ዝተጸፍዖ ጽፍዒት ኣብታ ገዛ መለሶ። ፖሊስ ግን ከምኡ ክገብር ከም ዘይብሉ ገንሖ። "ሳይሞን፣ ሕጂ ኩሉ ጉዳይካ ተራእዩ ኣሚንካሉ ኢኻ ኸዓ። ካብ ቀዳማይካ ኸዓ ዳሕራይካ እዩ ዝገድድ። ብገበን ኣዕለቕሊቕካ ስለ ዘለኻ ብዙሓት ጋዜጠኛታት ናይዚ ዓዲ ዓይኒ ወዲቖምልካ ኣለዉ። ሕጂ ኸዓ ኣብ ቅድሚ ጋዜጠኛታት ኣብ ደገ ጽበዩኻ ስለ ዘለዉ ቃለ እምነትካ ክትህብ ኢኻ።" ሳይሞን እዛ ዘረባ ተተርጒማ ምስ መጸቶ፣ "ክቡር ፖሊስ፣ እንታይ ትብል ኣለኻ? ኣነ ኸመይ ገይረ ኣብ ቅድሚ ዓለም እቲ ዛንታ ክዘንትዎ? በጃኻ ምሕረት ግበረለይ፣ በጃኻ ስድራ ኣለውኒ፣ በጃኻ።" "እዋ፣ ሕፈር በጃኻ። ዋዕታ ሕፈር። ህይወት እንዳለመንናካ ምሕረት ዘይገበርካሲ ሕጂ ክትመሓር ደሊኻ? ክትስሕና ኢኻ። ገና ዓዲ ሕጊ ኢኻ ዘለኻ።" እቲ ክትርጉም ዝመጸ ብሕርቃን መሊስሉ። ነቲ ፖሊስ እውን እሺ ክገብር ይብለካ ኣሎ ኢሉ ገምጢሉ ተርጒሙሉ። ሳይሞን ንእሽተይ ስለ ዝሰምዕ ሓሪቑ ብዓይኑ ነቲ ቆልዓ ፈከረሉ። ክንደይ ዓመት ኖርወይ ተቐሚጡ ቋንቋ ዘይምኽኣሉ እውን ንነብሱ ጸረፋን ኣዋረዳን። "ኣይትፈክርለይ፣ ደም ክትነብዕ ኢኻ ብል። ትማሊ መዓልትኻ ነይራ፣ ሎሚ ግን ክትስሕና ኢኻ።" መፍትኡ ዝረኸበ ቆልዓ እንኳዕ ሎሚ መጻኹ በለ። ፖሊስ መሪሕዎ ናብ ሓደ ክፍሊ ኣተወ። ብዙሕ ካሜራታትን ጋዜጠኛታትን ማይክሮፎንን ልክዕ ከም መራሒ ሃገር ንሳይሞን ከበብዎ። ዝተሓተቶ ድማ ከይፈተወ ክምልስ ጀመረ። ኩሉ ዝገብሮ ዝነበረ ብስእሊ ተሰንዩ ኣብ ሙሉእ ኖርወይ ተዘርግሐ። ብሳይሞን ዝነብዓ የዕንቲ መሳኪን ኣሕዋት ድማ ደጋጊመን ገጽ እቲ መትከኽ ሳይሞን ምርኣየን ንብዓት ተገዘማ። ካብ ኖርወይ ሓሊፉ እውን ዛንትኡ ብኹሉ ቋንቋታት ተተርጊሙ ናብ ሙሉእ ዓለም ከም ዝበጽሕ ተገይሩ። ንሓደ ሰሙን ዝኣክል ከኣ ዛንታ ናይ ሳይሞን መዛረብ ማዕከናት ዜና ኮይኑ። ሩታ ድሕሪ ንሄኖክ ንጉሰይ ኢኻ ምባላ ካብ ገዝኡ ከይወጸት ንኽልቲኦም ጽቡቕ ክንክን ክትገብረሎም እያ ቀንያ። ወላዲታ ካብ ኤርትራ ከም ዝተበገሰት ተነጊርዋ ባዕላ ኸይዳ ኤርፖርት ተቐቢላ ሒዛታ ንገዝኣ ኸደት። ሄኖክን ካሌብን እውን ተተሓሒዞም ናብ ገዛ እንዳ ሩታ ተበገሱ። ወላዲት ሩታ ወይዘሮ ህይወት ኣብ ሳሎን ኮፍ ኢለን፣ "ኣንቲ ሩታ ጓለይ፣ እሞ ነቲ ወደይ ደኣ ክድውለሉ ዶ? ንፍቕ እኮ ቢለዮ ዘለኹ።" "መን እዩ ማማየ?" "ንሱ እቲ ህይወተይ ዘድሓነ እምበር መን ደሊኺ? ንስኺ እኮ እዛ ኩሊት ምልጋስ ቀላል እያ ትመስለኪ ዘላ። ኣብ ትሕቲ ኣምላኸይ ንሱ ተዘየድሕነኒ፣ ሕጂ ዶ ገጸይ ምርኣኺ ነይርኪ ኢኺ? ቴሌፎንኪ ግዳ ሃብኒ ክድውለሉ።" "ኣየ ማማ፣ በዚ ናይዚ ዓዲ ከም ትሰርሕ ግዳ ግበርለይ።" "ጸገም የለን ማማ፣ እዛ ሞባይልኪ ደኣ መን እዩ ሰዲድልኪ? መቸም ንሕና ዘይንሕዞ ንብረት ኢኹም ንስኹም ትውንኑ። ዋው፣ ክትጽብቕ ከኣ ማማይ። ኣይ፣ ነዚኣ ኸኣ ጠሚትክያ። በዚ ናይዚ ዓዲ ከም ትሰርሕ እንደ ግዳ ግበርለይ። ነዘን መሓዙተይ ድውል ኣቢለ ሰላም ኣትየ ክብለን። ሞባይለይ ደኣ እሞ እቲ ምጭው ወደይ ሰዲድለይ ኣንቲ ሩታ ጓለይ። ኩሊቱ ሂብኒ ከይኣኽሎ መሊሱ ድማ ወርሓዊ ደስ ዝበለኪ ንብረት እንዳበለ ድላየይ ይገብረለይ። እዚስ ከም ወደይ እምበር ከም ምንታይ ክሪኦ ትደልዪ? እዋይ ምስክናይ፣ ዛንትኡ ከዕልለካ ከሎ ከኣ ከብድኻ ይብላዕ ዘብለካ። ኣንቲ ማማየይ፣ ኣደይ ዘይምህላዋ፣ ንስኺ እንተሊኽስ ኣደይ ኮንኪ ኢኺ ትስምዕኒ ክብለኒ ከሎ ከብደይ እንዲ ዝበልዓኒ ኣንቲ ሩታ ጓለይ። ኣይ ማማ፣ ደሓን በሊ፣ ደውልሉ እሞኒ ኣድራሻ ናተይ ክህቦ፣ ሕጂ ከም ዝመጽእ ክንገብር ኢና። ኣሰይ እዛ ጓለይ። ርእይ ከተብልዮን ክትፈትውዮን ሓንቲ ክትከውን እያ። ኣብዛ ሰሙን ኣሰይ እዛ ጓለይ፣ ንሳያ ነይራ ሓሳብ ልበይ። ኣሰይ እዛ ጓለይ፣ እሳያ ነይራ ሓሳብ ልበይ። ሽሽ፣ ሽሽ ክበሃል እዩ። ሩታ ጓለይ፣ ኣመርዕው ኣቢለኪ እየ ዝኸይድ። እዚኣ ኣብ ልብኺ ጽንሕያ። ዋ ማማ፣ ኣይትተሃወኺ። በቃ ኩሉ ውድእ ውድእ ክተብልዮ፣ እዚ ኤርትራ ድዩ መሲሉኪ? ወይለይ ኣዴኺ፣ ንዕኡ ኣይደልን እንተልኪ ደኣ ጠን ኣብልዮ፣ ንጓል ሓፍተይ ከኣ ይህባ። ክንዲ ዘኾለስኩስ ኢደይ ተነኸስኩ ትብል ዓባየይ። ንርእስኺ ትኸስሪ እምበር ንህይወት ደኣ እንታይ ዶ ክተጉድልላ ኢኺ? እንታይ ኣምጸ ደኣ ክንዲ ዝፈንጠርጠር? ሃቢ እቲ ሞባይልኪ። ሞባይል ናይ ጓላ ተቐቢላ ናብ ሄኖክ ደወለት። ሄኖክ ተቐቢሉ፣ እንኳዕ መጻእኺ ኢሉ ንሓንቲ መሓዝኦም ኣዲኣ ከም ዝመጸት ንዓኣ በጺሑ ክመጻ ምዃኑ ነገራ። ሄኖክ እንዳተዛረበ ገዛ እንዳ ሩታ ስለ ዝበጽሑ ካሌብ ነቲ ማዕጾ ይኹሕኩሖ ነይሩ። ሩታ ነቲ ማዕጾ ከፊታ ንካሌብ ሰላም በለቶ። ንሄኖክ እውን ኣብ ሕቑፉ ተጠምጠመት። ሄኖክ ሞባይሉ ኣብ እዝኑ ብምንባራ ኣብ ውሽጢ ገዛ ዝሰምዖ ነበረ ድምጽን ቃላትን ኣብ እዝኑ ዝነበረን ኩሉ ሓደ ኮይኑ ተሓዋዊስዎ ቀባሕባሕ በለ። ናብ ሳሎን ምስ ኣተወ ክልቲኦም ሰንበዱ። መጀመርታ ጋጌኖ እየን ነይረን። ናብ ሞባይለን ጠሚተን ግን ስእሊ ምስ ረኣያ ንሱ ምዃኑ ረጋጊጸን። ኣንታ እንታይ ኣንታ ዝርኢ ዘለኹ? ሄኖክ ወደይ ዲኻ ኣንታ? ኣንታ ሓላል፣ ኣንታ ብሩኽ፣ ኣንታ በየን መጺኻ? ምስ ሩትየ ትፋለጡ ዲኹም? ሓጎሰን ምጽዋር ስኢነን ወታእታእ በላ። ሩታን ካሌብን ፈዚዞም ካብ ምጥማት ሓሊፎም ዝኾነ ኣይበሉን። ሩታ፣ ንዒ ሰላም በልዮ። እዚ እኮ እቲ ህይወተይ ዘድሓነ ወደይ። ንዒ ሰላም በልዮ ቀልጥፊ። ሩታ ብታሕጓስ ብጉያ ከይዳ ኣብ ሕቑፊ ሄኖክ ተጠምጠመት። ወይዘሮ ህይወት ኣብ ፊት ኮይነን፣ ሕቖፋ፣ ሕቖፋ ደኣ ጽቡቕ ጌርካ። ኣጆኻ ሰዓማ፣ ከይትፍንዋ። ኣጆኻ፣ ጽቡቕ ጌርካ ሰዓማ። ንዓናይ ዘወር ንበል ዝወደይ። ነቲ ተገሪሙ ዝጥምት ዝነበረ ካሌብ ሒዘንኦ ናብ ካልእ ክፍሊ ኸዳ። ሄኖክን ሩታን ብታሕጓስ ደጋጊሞም ከንፈሮም ኣራኸብወን። ኣደ ህይወት ቅልቅል ኢለን ረኣየኦም እሞ ከም ዝወድኡ ኣረጋጊጸን፣ ንዓ ዝወደይ፣ ወዲኦም እዮም መስለኒ። ሒዘንኦ ናብታ ገዛ ኸዳ። እዋይ ኣንታ ኣምላኸይ፣ ምሳይ ኣለኻ? ሄኖኮይ መዓረይ፣ ከመይ ኣለኻኸ? ሰለስቲኦም ተሓቒፎም ገጾም ኣብሪሆም ሓጎሶም ገለጹ። ቡን ፈልሐት፣ ዕላል ተጀሚሩ። ዓዲ እሞ ከመይ ኣሎ ማማ? ሄኖክ ሓቲቱ። ጽቡቕ ኣለና ዝወደይ፣ ጽቡቕ ኣለና። ኩሉ ስድራ ሰላም እብለኩም። ከመይ ኣለኹምከ? ንሕና ደኣ ደሓን ኢና፣ ናፍቖት ቁሩብ ይኸብደና። ንሱ ደኣ በይገድፈኩም ሓላል ወደይ፣ ንሱ ደኣ በይገድፈኩም ወይለድኻ። በሉ ብልዑ እዞም ደቀይ፣ ብልዑ። መግቢ ቀሪበን ፍቕሪ ወላዲት ክምግብኦም ጀመራ። ሄኖክን ሩታን የዕንቶም ሰዲዶም ፍሽኽ ተባሃሃሉ። እቲ ዘይተመለሰላ ዝነበረ ሕቶ ንሩታ ተመሊስላ። ሄኖክ ማለት ኩሉ ነገር ኢላ ኸኣ ኣብ ልባ ኣንገሰቶ። እታ ኣዲኣ ትሓልመላ ዝነበረት ሰብ ንሱ ምዃኑ ሪኣ ኣብ ውሽጣ ሓጎሳ ኣድሃየት። ኣዲኣ ኸላ መታን ክኸውን ድማ ንኹሉ ቤተሰብ ዝኣኻኽብ ሕጸ ክግበር ተረዳድኡ። ሲራክ ኣብ ሓንቲ ካፈ ኮፍ ኢሉ በይኑ ዝን ኢሉ ይሓስብ። ኣብቲ ከባቢ ዝነበሩ ሰባት ሰሰሪቖም ይጥምትዎ። ንሱ ግን ኩሉ ነገር እዩ ጸልሚትዎ። ካሕ ኢልዎ ተወዲእዎ እዩ ዝነብዕ ነይሩ። ዓመታት ንድሕሪት ተመሊሱ ህይወቱ ዘከረ። ኣስመራ ዓብዩ። ብቋንቋ መንእሰያት ወዲ ሹቕ እዩ ዝጽዋዕ። ወዲ ሹቕ ማለት ከኣ ኣብታ ኩሉ ሰብ ዝውዕለላ ሹቕ ስለ ዝውዕል ብዙሓት ሰባትን ብዙሕ ጠባያትን ብዙሕ ሽጣራታትን ስለ ዝፈልጥ እዩ እታ ሽመት ተዋሂባቶ። ከተማ ኣስመራ ንሲራክ ብዙሕ ዝኽሪ እዩ ዘለዋ። ንሱ ኣትዩ ዘይዓወለላ ባር የላን። ሲራክ ግን ፍሉጥ ባህርያት እዩ ነይርዎ። መልክዑን ጠባዩን ተፈታዊ ስለ ዝኾነ ብዙሓት ኣዋልድ እየን ዝሓልምኦን ዝሓትኦን። ኣብ ህይወቱ ግን ዋላ ሓደ ሰብ በዲሉ ኣይፈልጥን። ደቂ ሹቕ ኢና እንዳበሉ ኣዋልድ ዝብድሉ ዓንጃላት እውን ቀጥቂጡ ኣይጸግቦምን ነይሩ። ትርጉም ወዲ ሹቕ ጽቡቕ ገይሩ ዝርድኦ መንእሰይ እዩ ነይሩ። ንብዙሓት ሰባት ካብ ሽግር ኣውጺኡን ሓጊዙን ክንሱ ህይወት ኣብ ነብሱ ምስ መጸቶ ግን ኣይግድን። እዚ ኩሉ እንዳዓወለ ከሎ በዲልኒ ዝብል ሰብ ይኹን ጓል ኣጋጢምዎ ኣይፈልጥን። ኣይሕሱን እዩ፣ ኣየታልልን እዩ። ዓርኪ እንተሃልያቶ ብግልጺ እዩ ዝነግር። ደሊኺ እተውያ ኣይደሊኽን ግደፍኒ። እዚኣ ነይራ ናይ ሲራክ ጭርሖ። እተን ዝቐርበንን ዝቐርብኦን ኣዋልድ ፈሊጠን ስለ ዝጋገያ ኸኣ ክኸስኦ ኣይስምዓን። ንእስነቱ ኸኣ ብኸምዚ እዩ ሓሊፍዎ። ሽሙ ብጽቡቕ ዘልዕሎ ሰብ ተዘይኮይኑ ብሕማቕ ዘልዕሎ ኣሎ ክትብል ኣይትደፍርን። ምስታ ህይወቱ ዝዘራረገቶ ሜላት ኣብ ሳዋ እዮም ተራኺቦም። 17 ዙርያ ንሳዋ ወሪዱ ነጥቢ ስለ ዘይረኸበ ኣብ ሳዋ ተወዚዑ ከም ኣባል ኮይኑ ሃገራዊ ግቡእ እንዳፈጸመ 21 ዙር ሜላት ትወርድ እሞ ናቱ ተዓላሚት ብምንባራ ካብ ኩለን ተምሃሮ ብፍሉይ ይቐርባን ይሕብሕባን ይሕግዛን ነይሩ። ርክቦም ማዕቢሉ ናብ ፍቕሪ ምስ ከደ ብናይ ክልቲኦም ስምምዕ ተተሓሒዞም ንሱዳን ተበገሱ። ድሕሪ ናይ ኣርባዕተ መዓልቲ መሪርን ኣድካምን ጉዕዞ ነቲ መንገዲ ሲራክ ስለ ዝፈልጦ ናይ ህይወት ፈተናታትን ጥምየት ጽምኢ ሓሊፎም ምስ ኣራዊት ተቓሊሶም ሱዳን ኣትዮም። ህይወት ሰሃራን ምድረ በዳ ሲናይን እውን ብዙሕ ሽግር ሓሊፉ እዩ። ካብቶም ጓሓሉ ራሻይዳ ሰይፉን እምበር ንሜላተይሲ ካብ ጎነይ ኣይትወስድዋን ኢሉ ተኸላኺልላ። ተሳዒሩ። ሜላት ኣብ ቅድሚኡ ተዓሚጻ እያ። ሕጂ እውን ሓቒፍዋ። ነቲ ኩሉ ጸገም ሓሊፎም እስራኤል ኣትዮም። ምንባር እውን ጀሚሮም። ፈለማ ህይወት እስራኤል ዘስከሮ ንሲራክ እዩ ነይሩ። ቀልጢፉ ተኣሪሙ ግን ዝበለጸ ሰብ ኮይንላ፣ ሜላት ድማ ካብ ምልእቲ ሰብ ናብ ዜሮ ተቐይራ። እንታይ ረኺብዋ? ንሲራክ ንጹር ኣይኮነን። ቴክኖሎጂ ዘምጽኦ መራኸቢታት ግን ከም ጸላእቲ እዩ ዝሓስቦም። ብፍላይ ድማ ሜሴንጀርን ፌስቡክን። ሜላት ንሳይሞን በዞም መራኸቢታት እያ ረኺባቶም ዝብል ሓሳብ እዩ ነይርዎ። ኣተዓባብያ ሲራክ ብዙሕ ዝምርር ኣይኮነን። ወዲ ሓላፊ እዩ ዝጽዋዕ። ኣቦኡ ግን ሓላፊ ምዃኑ ይሰምዕ እምበር እንታይ ይገብር፣ ኣበይ ኣሎ ዝፈልጦ የብሉን። ሓንቲ መዓልቲ እውን ወደይ ኣይበሎን። ካልእ ሰበይቲ ከም ዝተወሸመ ወላዲቱ ጽቡቕ ገይራ ኣዕሊላቶ እያ። ሓሙሽተ ደቃ ብጽቡቕ ዘዕበየት ወላዲቱ ኩሎም ደቃ ፋሕ ስለ ዝበሉ በይና ኣብ ኤርትራ ትነብር። ክተዕብዮም ከላ ግን ስድራኣ ርኹባት ስለ ዝነበሩ ደቃ ብጽቡቕ ኣዕብያ። እኮ ደኣ ልዕሊ መዛንኦም ይኽደኑን ይበልዑን ነይሮም። ኣዲኡ ደዊላ ትብሎ ዝነበረት ቃላት ከኣ ኣብ እዝኑ ተደጋገምዎ። ሲራክ ወደይ፣ ደጊም ዓበየ ወይለ ኣዴኻ፣ እቲ ፍረ ብርክኻ ዝኾነ ውላድካ እንተዝርእስ፣ ነዚ ኣምላኽ ኣመስግን እናቢሎም መረቑኻ ነይረ እንታ ሲራክ ወደይ። ውስድ ኣቢልካ እታ ገጽካን ውላድካን ዘይተርእየኒ። ቃላት ኣዲኡ ዘኪሩ ካብታ ዝነበራ ካፈ ብናህሪ ናብ ደገ ወጸ። ናብታ ኩሉ ግዜ ዝመላለሰላ ቤተ ክርስቲያን ናይ ኤርትራውያን ከኣ ሰጎመ። ኣብ መንገዲ እንዳኸደ፣ ማማይ፣ ፍረ ብርከይ ውላድ ክትርኢ ብሂክኒ። ዋላ ኣነ እንድየ ግን ፍረ ብርከይ ስኢነ ማማይ። ናትኪ እኮ ይሓይሽ ማማይ፣ ዘይትፈልጥዮ። ርኤ፣ ፍቕሩ ጥዒመ ዝሰኣንክዎ ወድኺ ግን ይሓዝን ኣለኹ ማማይ። ይሓዝን ኣለኹ ማማይ። ማማይ ኣይትኽሰስኒ። ሎሚ ዶ ጽባሕ ውላደይ የርእየኪ እንዳበልኩ ሜላት ኣግዲዓትኒ እያ ማማይ። መሬት ብሕርቃን ብእግሩ እንዳቐልዐ ቤተ ክርስቲያን በጺሑ ገና ከይኣተወ ኣብ ኣፍ ደገ ተሓናኒቑ ሳእኑ ኣውጺኡ ብብርኩ ናብ መሬት ዓለበ። ኣታ ፈጣሪ፣ ከመይ እዩ ፍጥረትና? ገሊኣ ሓጎስ ብሓጎስ ይድረባ። ንገሌና ድማ ሓንሳብ ጸላም ምስ ጀመረና፣ በቃ ኩሉ ግዜ ንጸላም ንፍረድ። ኩሉ ተቐቢለዮ። ሓወይ ስኢነ ደሓን፣ ሓፍተይ ጠሊማትኒ ደሓን፣ ሰበይተይ ደርብያትኒ ደሓን፣ ዓርከይ ጠሊምኒ ደሓን። ሓደ ግን፣ ሓደ ትንፋስ ግን ኣምላኸይ፣ ሓደ ትንፋስ ክሓተካ እየ። ፍቕሪ ውላድ ሕሱም እዩ። ፍቕሪ ውላድ ከቢድ እዩ። ፍቕሪ ውላድ ኣይከኣልን እዩ ኣምላኸይ። ምስ ንብዓተይ ካብ ልበይ ይልምነካ ኣለኹ። ሜሮን ወደይ፣ ዋላ ሓንቲ ደቂቕ ክርእዮ ፍቐደለይ። ኩሉ ኣይሰኣነካን እሞ ሕድገት ግበረለይ። ብዙሕ ኣበሳ ከም ዘለኒ ይፈልጥ። ኦ ጎይታይ፣ መቕጻዕቲ ይኣኽለካ ኢልካ ግን ወደይ ኣርእየኒ። ሓደራ ኣምላኽ፣ ሓደራ ንሜሮን ወደይ ሓንቲ ደቂቕ ዋላ ገጹ ርእየኒ። ሕጂ ኣብ ጽላልካ ኣንብረኒ። ሲራክ ካብ ልቡ ንብዓቱ እንዳዛረየ ነቲ ኩሉ ዘይሰኣኖ ፈጣሪ ለመኖ። ጸሎቱ ወዲኡ ተሲኡ ጥራይ እግሩ ናብ ሓንቲ ጸግዒ ከይዱ ንለይቲ ዝሓድረላ ቦታ ብዓይኑ ደልዩ ትኾነኒ እያ ዝበላ መሪጹ እዋን ድቃስ ምስ ኣኸለ ክኸዳ ወዲኡ ብልቡ ምስ ኣምላኹ ተዛረበ። ናይ ኣሕዋቱ ይዝክር እሞ ቂምታ ይስምዖ። ፈጣሪ ከይቅየመለይ ኢሉ ኸኣ ኣብቲ ሽግር ከሎ መታን ከይቅየም ንኹሉ ገዲፉ ይጸናናዕ። ሰለስተ የሕዋቱ ባዕሉ ከፊሉ እዩ ኤሮጳ የእትይዎም። ሓደ ኸማን እንታይ ገጢመካ ዝበሎ የለን። ብዕላል ከም ዝሰምዖ ግን እቲ ሓደ ተመርዕዩ ሰበይቱ ካብ ሱዳን ወሲድዋ፣ እቲ ሓደ ይዕንድር ኣሎ፣ እታ ሓንቲ ድማ ሓደ ሰብኣይ ሒዛ ዘዝሰርሐቶ ትህቦ ኣላ። ሕርር ይብል። እንታይ እሞ ክብል? ነታ ድኻ ወላዲትና ኸ ዘይርኢ ይብል። ሓሙሽተ ኣሕዋቱ ብፍቕሪ ዓብዮም ከምዚ ክረሓሓቑ ግን ኣይተዋሕጠሉን። ብፍላይ ክብራ ሃፍቶም ክትበሃል ተድፍር ሰብ ኣይኮነትን። ብትዕቢት ዝተዋሕጠት ጓል እያ። ካብ ናይ በይኑ ሓሳብ ዘገላግል ሞባይሉ ኣብ ጅቡኡ ኮይና ደወለት። ዓርኩ እዩ ካብ እስራኤል ደዊሉሉ። ተቐቢሉ ኸኣ ኣብ እዝኑ ሞባይሉ ኣጸግዓ። ሲራክ ሓወይ፣ ሱዳን ከመይ ኣሎ? ይሰማማዓካ ዶ ኣሎ? ኣብኡ ደሓን ኣለኹ። ከመይ ኣለኻ ንስኻኸ? መብራህቱ መርሃዊ ረኺብካዮ ዶ ትኸውን? ሰላም ከይበለ እዩ ሓቲቱ። ሰልዲ ዝገደፈሉ ዓርኩ እውን ሞባይሉ ዓጺዋ ስለ ዝነበረ ነቶም ኣዕሩኽቱ ተኸታተልዎ ኢሉ ተላቢዎም ነይሩ። ዓርኩ ክጠልሞ ፈጺሙ ኣብ ርእሱ ኣይነበረን። ዘይጠቕማ ገንዘብ ኣጋግየንኦ ግን ቴሌፎን ዓጽዩ ኣስቂጡ ነይሩ። ሲራክ ኣብ ገንዘብ ዘሎ ሸይጣን ክግምት ተጸገመ። ኩሎም ብገንዘብ ዝቐረቦም ሰባት ይገድፍዎን ይበኣስዎን። ሲራክ ሓወይ ኣይረኸብናዮን፣ ናቲ ገዲፍካ ተዛረብ። ንሱ ግደፎ፣ ከበስረካ እየ ደዊለ። ንገረኒ እስከ በል ደሓን። ንዓይ ደኣ ኣየናይ ዘሐጉስ ብስራት ከይመጸኒ ኢልካ። ከሐጉሰካ እየ ሲራ ሓወይ። ንከሊፋ ዝፈልጦ ሰብ ረኺበልካ ኣለኹ። ቴሌፎኑ ክህበካ እየ፣ ደዊልካ ናብ ከሊፋ ውሰደኒ ክትብሎ ኢኻ። ገዝኡ ስለ ዝፈልጦ ባዕሉ ክወስደካ እዩ። እ? ከሊፋ ረኺብካዮ? በጃኻ ቴሌፎኑ ስደደለይ፣ በጃኻ። ሞባይሉ ዓጽዩ ናብ መሬት ወደቐ። ኣታ ኣምላኸይ፣ ድሮ ሰሚዕካስ ፍታሕ ጌርካለይ። ኦ ጎይታይ፣ ንዓኻ ዝበቅዕ ምስጋና የብለይን እሞ፣ ንብዓተይ ርኢኻ፣ ሕጂ እውን ሓይልኻ ለግሰለይ። ተመስገን፣ ተመስገን፣ ተመስገን ኣምላኸይ። በቃ ተመስገን። ካብታ ዝነበራ ተሲኡ ንደገ ወጸ። ቴሌፎን ናብ ሞባይሉ ምስ መጸት ከኣ ናብቲ ዝተባህለ ሰብ ደወለ። ክቡራት ሰማዕቲ፣ መበል 23 ክፋል ዛንታ ጽባሕ ዝኾኖ ኣብዚ ተዛዚማ ኣላ። መበል 24 ናይ መወዳእታን ክፋል ሰንበት ሰዓት 3 በቋጻጽራ ኤውሮጳ ክትቀርበልና እያ። ክቡራት ሰማዕቲ፣ ጽባሕ ዝኾኖ ቀዳማይ ምዕራፍ እዩ ተወዲኡ ዘሎ። ካልኣይ ምዕራፍ ብሕጂ ክጅምር። ኣብ ቀዳማይ ምዕራፍ ግን ከመይ ኮን ትውዳእ ትኸውን? እስከ ዓቕምና ንገምት። መወዳእታ ናይዛ ዛንታ ዝፈለጦ ሰብ ተሸላሚ ጃዮ ትሩዝ ኢንተርተይንመንት ክኸውን እዩ። ቀዳማይ፣ ሜላትን ፍረወይንን ኣብ ሓንቲ መንኪና ኮይነን ሊብያ ኣትየን ኣለዋ። እዚ ወዲ ስዩም ዝሰምዖ እዩ። ብልክዕ ኣትየን ዶ ይኾና? እታ ብድሕሪት ዝነበረት ሜላት ንቕድሚት ክወስድዋ ዝሓሰቡኸ ምስ ፍረወይኒ ክራኸባ ድየን? ካልኣይ፣ ወዲ ስዩም ኣንበሳ ዝመሰለቶ ነብሱ ኣብ ደቓይቕ ናብ ውኻርያ ተቐይራ ኣላ። ፈኪሩ፣ ፈኸራን ኣለኹ ምባልን ካብ ኣምላኽካ ርሒቕካ ምንባር፣ ሰብኣውነቱ ኣጥፊኡ ሕልና ኣልቦ ኮይኑ እዩ ክጓዓዝ ጸኒሑ። ወዲ ስዩም ብኸመይ ክቕጻዕ? ሰለስተ፣ ሲራክ ብኹሎም ኣሕዋቱን ዓርኩን ተጠሊሙ ኣሎ። ኣምላኹ ለሚኑ ግን ገለ ተስፋ ረኺቡ። ንምድረ በዳን ባሕርን መኽፈሊ ገንዘብ ስኢኑ ኣብ ሱዳን ዕንይንይ እንዳበለ ደሃይ ከሊፋ ምርካቡ እንታይ እዩ ክጥቀም? ከሊፋኸ ይሕግዞ ዶ ይኸውን? ጉዕዞ ሲራክ ናበይ ክኸውን? ሄኖክን ሩታን ሕጸ ተሓሲቡሎም ኣሎ። ሓሳብ ልቦም ይሰምረሎም ዶ ይኸውን? ሓሙሽተ፣ ሲልቫናኸ እቲ ቀንዲ ገበነኛ ተረኺቡስ ብማዕከናት ዜና ኖርወይን ኣብ ካልእ ዓለማትን ተዘርጊሑ ኣሎ። ጥንስቲ እያ፣ ሄኖክ እውን ኣይከሳን ኢሉ ኣሎ። ክትወጽእ ዶ ትኸውን? ወጺኣኸ ከመይ ይኸውን ጉዕዞኣ? ሽዱሽተ፣ እንዳ ንጉሰ ብኽብራ መጻወድያ ተዳልዩሎም ኣሎ። ክሰግርዎ ድዮም ዋላስ ቅሳነት ክተግድያ እያ? ክቡራት ሰማዕቲ፣ እዝን ካልእን ሰንበት ናይ ምሸት ክምለሰልና እዩ። ግምታትና ንጽሓፍ፣ መታን ክዓብየልኩም ድማ ጌጋታተይ ኣርሙኒ። ከም ቀደምኩም ርእይቶታትኩም ጽሓፉለይ። ክሳብ ሰንበት ኣኣብ ዘለናዮ ሰላምን ጥዕናን ንኹላትና። ጀጋኑ።